መጽሐፍቲ ካላይ ቆነና ብሉይ ኪዳን መጽሐፍ ጥበብ ሰሎሞን ምዕራፍ 10 ጥበብ ንአዳም ተበጀወቶ ጥበብ ነቲ አብ ኩሉ ዓለም ዝኾነ መጀመርታ ፍጡር በይኑ አብ ዝተፈጠረሉ እዋን ሓለወቶ ካብ ኩሉ ግብረ ኃጢአቱ ድማ አድሃነቶ ነቲ አብ ምድሪ ዘሎ ኩሉ ነገር እዘዝቃ ጽንዓት ሃበቶ ቃየል ንጥበብ ሓደግ እንተኾነ ሓደ ቅድስና ዝረሓቆ ብቁጣ ዓዊሩ ንጥበብ ዝሓደጋ ሰብ ድማ ነበረ እሱ ብቁጣ ንሓው ብምቕታሉ ንገዛ ርእሱ አጥፍአ ጥበብ ንኖህ አድሓነቶ ምድሪ ብሰራሕ ኃጢአት እቲ ሰብቲ ብማይ አይሂ ክትዕለቕልቕ ከላ ጥበብ ንሓደ ጻድቕ ሰብ መራሓቶ ብዕንጨይቲ ብተሰርሐ ጃልባ ጌራ ድማ አድሓነቶ ጥበብ ንአብርሃም ሓግዘቶ ሓደ እዋን ህዝብታት በትኽፉ ዕላምኦም ክፉኣት ንኽገብሩ ተሰማሚዖም ሕንፍሽፍሽ ምስ ኣተዎም ተዓናቒፎም ነበሩ ጥበብ ሓደ ቁኑዕ ሰብ ረኸበት ኣብ ቅድሚ ኣምላክ ከዓ ዓበረ ዘይብሉ ጻድቕ ምእንቲ ክኸውን ሓለወቶ ሽሕ እኳ ንወዱ ኣዝዩ የፍቅሮ እንተነበረ ንኣምላክ ክእዘዝ ጽንዓት ሃበቶ ጥበብ ንሎጥ አድሓነቶ እቶም ካብ እግዚአብሔር ዝረሓቑ ህዝቢ ድምሰሱ ከለዉ ጥበብ ንሓደ ጻድቕ ሰብ አድሓነቶ ካብ ሰማይ ዘነበ ሓዊ ነተን 5 ከተማታት ክምኸን ከሎ ንሱ ድሓነ ናይ ክፍኣቶም መርኣያ ክሳብ ሎሚ ኣሎ ምድሮም ቀፂሉ ዝተክኽ ምድረ በዳ እዩ ኣታኽልቶም ድማ ኮቶ ዘይኤረ ፍረ እዩ ዘፍሪ ናይታ ብዘይእማና ጨው ኮይና ዝተረፈት ሓወልቲ ድማ ኣብኡ ኣሎ ህዝብተን ከተማታት እቲኣተን ንጥበብ ስለ ዝናዕቑ ንጌጋ ካብ ቁኑዕ ፍልዮም ክነብሩ ከዓ ዘይክእሉ ሰባት እዮም ኣብ ልዕሊ እዚ ብዕሽነት ይነብሩ ከም ዝነበሩ ዘረድእ ዑና ከተማታቶም ጸኒሖምና ኣሎ ስለዚ እቲ ውድቀቶም ኮቶ ክርስሳዕ ኣይከኣልን እዩ ጥበብ ግና ነገልገልታ ካብ ጥፋት አድሓነቶም ጥበብ ንያዕቆብ ከም ዝተበጀወቶ ሓደ እዋን ሓደ ጻድቕ ሰብ ኣብ ቁጣ ሓው ክሃድም ነበሮ ጥበብ ድማ ቁኑዕ መገዲ መራሓቶ ንሳ መንግስቲ ኣምላኽ ኣርኣየቶ ብዛዕባ ቅዱስ ነገር ክፈልጥ ድማ ኣእምሮ ሃበቶ ብኩሉ ዕይኡ ዕውትን ኣዝዩ ሃብታምን ከም ዝኸውን ገበረቶ ጨቆንቱ ገርፋነት ዝነበሮ ካድንዎ ምስ ተላዓሉ ጥበብ ምስኡ ደው በለት ሃብታውን ገበረቶ ካብቶም ንኸጥፍእዎ ኣድብዮም ዝጽበዩ ዝነበሩ ጸላእቱ ኣድሓነቶ ንሳ ኣብቲ ብርቱዕ ውግእ ዓወት ሃበቶ ስለዚ ድማ ንሱ ንኣምላኽ መገልጋል እንተዘይኮይኑ ካልእ ነገር ንሰብ ከጽንዖ ዝኽእል ከምዘየልቦ ትረድአ ጥበብ ንዮሴፍ ከም ዝድሓነቶ ሓደ እዋን ሓደ ጻድቕ ሰብ ንባርነት ተሸጠ ግናኸ ጥበብ ኣይገደፈቶን ንሳ ካብ ሓጢአት ሓልያ ኣድሓነቶ ናብ ቤት ማእሰርቲ ምስኡ ወረደት ኣብቲ መንግስቲ ዝለዓለ ስልጣን ክሳብ እትህቦን ኣብ ልዕሊ እቶም ሓደ እዋን ዝጭቅንዎ ዝነበሩ ህዝቢ ገዛኢ ክሳብ እትገብሮን ድማ ኮቶ ኣይሓደገቶን ነቶም ብሓሶት ዝኸስዎ ከዓ ኣሳቅሓቶም ንሓዋሩ ዝነብር ክብሪ እውን ሃበቶም ጥበብ ንእስራኤላውያን ካብ ግብፂ መሪሓ ኣውጻቶም ጥበብ ሓደ እዋን ንጹሓትን ቅዱሳንን ዝኾነ ህዝቢ ካብቶም ጨቆንቶም ዝኾነ ህዝቢ ሓደ ኣውጻቶም ኣብ ሓደ ኣገልጋሊ እግዚኣብሔር ሓደረት ድንቅን ተኣምራትን እናገበረ ድማ ኣብ ቅድሚቶም ዘፍርሑ ነገስታት ደው ከም ዝብል ገበረቶ እቶም ቅዱሳን ህዝቢ ሓስቢ ጻዕሮም ሃበቶም ብዘደንቕ መገዲ መርሓቶም ብመዓልቲ ጽላል ብለይቲ ድማ ዝነዱ ብርሃት ከዋኽብቲ ይኮነትሎም በቲ ዓሚቕ ማይ ዘለዎ ቀይሕ ባሕሪ መርሓቶም ንጽላቶም ግና ኣስጠመቶም ርእሶም ተገፊዑ ናብ ገምገም ባሕሪ ከም ዝወጽእ እውን ገበረቶም ስለዚ
ጻድቃነቶም ካብ እግዚአብሔር ዝረሓቁ ህዝቢ ዘመትዎ ንቅዱስ ስምካ ዝግባእ መዝሙር ዘመሩ ብሓይልኻ ስለ ዘድሓንካዮም ብሕብረት ኣመስግኑኻ ከመይ ጥበብ ነቶም ክእለት ዘረባ ዘይብሎም ኣፍ እያ ህፃናት እውን ከይተረፈ ኣጥርዮም ከም ዝዛረቡ እትገብር እያ